ሰላም ኩልኹም ኣባላት ፍናን። ከመይ ኣለኹም? ዋዕ፣ ብጣዕሚ ዝምስገን ስራሕ ኣዝዩ፣ በቃ እንታይ በጃኹም መግለፂ ስኢናልኩም ኣባላት ፍናን። እንድዒ ልዕሊ ዓቕመይ እንዲ ኩሉ ነገራት ብኩሉ በቃ ትገብርዎ ልዕሊ ዓቕመይ እዩ። ዝበኩም ኣምላክ ክባረኸኩም ብኩሉ ነገር በቃ ብኩሉ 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 ሓደ ገዲፍካ ሓደ ዘይተርፍ ነገር እዩ ትገብርዎ ዘለኹም መደባት ኣብ ልዕሌና ማለት እዩ። ኣብዚ ኣብ ኩሉ እንደ ድሳተፍ ከዓ ኣብ ናይ መምህር ጳውሎ ኣለኹ፣ ኣብ ናይ መምህር ኣልማዝ ከማን ሓንሳእ ትውፅ እንዳበልኩ እምበር ኣዝየ ኣለኹ ከማን ኣብኡ ኣብ ኩሉ በቃ ወላ ኣብ ናይ ራሼላ ከማን ኣለኹ ብኩሉ። ሕጂ ኣብዛ ናይ ዶክተር ስቲፋኖስ ከዓ ኣለኹ። ብጣዕሚ እየ ዝጥቀም ዘለኹ። ኣዝዩ ኣዝዩ ጠቃሚ ዝኾነ ትምህርቲ ኢና ንወስድ ዘለና ብሓውና ዶክተር ስቲፋኖስ። እቲ ኣዝዩ በቃ ምሽ እቲ ትምህርቲ ሲ ሰብ ሲ ጠጠው ከይበለ ብጥዕንኡ ወላ ሓንቲ ክገብር ኣይክእልን። ጥዕና ልዕሊ ማንም እዩ ኩሉ ልዕሊ ካብቲ ኣነ ክገልፆ ዝኽእል ስሱ ገሊፅዎ። ግን እንታይ ኣነ ደስ ዘበለኒ ካብቲ ናይ ዶክተር ስቲፋኖስ he's humble person በቃ ምሽ ብትሕትና ግዚኡ ጠጠው ኢሉ ነዊሕ ሰዓታት ከካፍለና ከሎ እዚ ልዕሊ ዓቕመይ በቃ ብጣዕሚ በቃ ኩሉ እቲ ትምህርቲ ብስርዓት ኢና ንከታተሎ ዘለና። ይቕሬታ ቴሌፎን ክዓጾ። ሕጂ ኣብቲ ናይ ጥዕና ከዓ ኣነ ብጣዕሚ እየ ተጠቃሚት። ኣነ ከዓ ተጠቃሚት ኮይነ ከይተርፍ ከዓ እቲ ፕሮግራም ብዙሕ ሰብ እየ ዝዕድም፣ እቲ ሊንክ ክሰድድ ማለት እዩ። ገዛና ወፃእ ዝኾኑ ሰባት ተኸታተሉ እተው እንዳበልኩ እየ ዝሕብር ማለት እዩ። ኣዝዩ ኣገዳሲ ጠቃሚ ስለ ዝኾነ ወላ ኣብቲ ኣመጋግባ ወላ ኩሉ እቲ ክንገብሮ ዝግባእና እቲ ቀንዲ ግን ኣብ ኣመጋግባ ኣዝየ ይፀቅጥ፣ ኣብኡ ከዓ ወሲደ እጥቀም ኣለኹ። ንዓይ ጥራይ ዘይኮነ ከዓኒ ወላ ኣብ ውላደይ እውን እጥቀመሉ እየ። ብኩሉ ነገር ቴንኪዩ ክብል እፈቱ። ከምኡ ከዓ ሓፍትና ኤደን ጎኒ ጎኒ ኮይና ወላ ብዩቱብ ትሰዶ ከዓ ካብኡ ከዓ ተጠቃሚት እየ። እግዚኣብሔር ባርካ። ኤደን ከማን ማለት ሲ ዓብይ ታራ ትሰርሕ ኣላ። መቸም እንድዒ ልዕሊ ዓቕመይ እንዲኹም ኩልኹም። እግዚኣብሔር ይባረኩም። ኤደንን ከምኡ ከዓ ዶክተር ስቲፋኖስ ሓውናን ኩሎም ከዓ ኣባላት ፍናን ኣዝየ የመስግነኩም ካብ መጠን ንላዕሊ ስለቲ ብሉፅ ኣገልግሎት ትገብርዎ ዘለኹም ኣብዚ ምስኪን ህዝቢ ፋሕ ኢሉ ዘሎ ሰናይ ነገር ትገብሩልና ኣለኹም እሞ እንደ ኣነ እኮ ልዕሊ ኩሉ እሞ ልዕሊ ቃላተይ እንዲ ስራሕኩም ንኣምላኽ ኣመስግን ስለኹም። ያ እንድዒ it's too much። ዝከኣል ተኮይኑ ግን I know እቲ ራእይኹም ሲ ዓብስ በቃ ኣብ ሃገርናስ ብዘደንቕ ነገር ሲ ብልጫ ከም ተቐበሉ ዝኣምን እየ ካብ ህዝብን ካብ መንግስትን ማለት እዩ። ትሰርሕዎ ዘለኹም ስራሕ ሲ ዓብይ ስራሕ እዩ። Thank you ክብለኩም ፈቱ። የቐኒየለይ። Thank you. Thank you. Thank you. Thank you ኣበቢና። Thank you.